سلام تخاتلت نقول سناي ميديا خمي كنيكم لومون كموترو ازيو طقامي زخونه تحسو حيزلكم مسيلخو كل غزي طعنانا كنكناخن بعلنا انتاي يدلينا طعي ነገር كنغزእ طعي ነገር كنمገብ ክብሪ ዋጋ ዝርኢና ደይኮናሲ ክቡር ስለዝኾነ ደይኮነስ طعي ነገር አበይ ዝርከብ ኢልና ክንምርምር ይግባአና እዩ ንቁሓት ክንከውን ኣለና ምክንያቱ ኣነ ንጥዕናይ ብጣዕሚ ስለ ዝጥንቀቕ እስኻትኩምን ክትጥቀሙሉ ኢለና ሎሚ ናባኻትኩም ሒዘ መጽየ ዘለኹ ኩሉ ግዜ ከምኡ እየ ዝገብር ከምቲ ትፈልጥዎ ሎሚ ዓንቲ ሒዘልኩም መጽየ ዘለኹ ትሕዝቶ ድማ መዓር እዩ መዓር ከምቲ ንፈልጦ ኣዝዩ ንጥዕናና ጠቃሚ ከም ዝኾነን ናይ ቀደም ወለድና እውን ኣብ ሓጎታትና እውን መዓር ይምገቡ ስለ ዝነበሩ ንነዊሕ እዋን ከይሓመሙ ከይኣረጉ ብጽቡቆም ቆርቦቶም ወላ ገጾም ወላ ኩሉ ኣካላቶም ዱልዱላት ኮይኖም ይነብሩ ከም ዝነበሩ ንፈልጥ ኢና ስለዚ ኣብ መዓር ዘሎ ትሕዝቶ ከዓ ብጣዕሚ ዝነኣድ ብሉጽ ዝኾነ ንጥዕና ደቂ ሰባት ኣዝዩ ጠቃሚ ዝኾነ ነገር ከም ዝኾነ ዳርጋ መብዛሕትና ንፈልጥ ኢና ኣብኡ ኣብ መዓር ዝርከብ አንቲኦክሲዳንት ዝበሃል ንተፈላለየ ሕማማት ዝከላኸል ኣብ ውሽጥና ንዝፍጠር ረኽሲ ኢሪቴሽን ተፈላለዩ ናብ ካንሰር ክምዕብሉ ንዝደልዩ ሕማማት ዝከላኸል ዝኾነ አንቲኦክሲዳንት ዝበሃል ባእታ ኣለዎ ከምኡ እውን ፀረ ባክቴርያ ዝኾነ ከዓ ሰዓል ድዩ ተፈላለየ ረኽስታት ከይነሓምም ዝከላኸለልና ከዓ ፀረ ባክቴርያ ዝኾነ ትሕዝቶ ኣለዎ ከምኡ እውን ኣክቲቭ ዝኾኑ ንጥዕናና ዝጠቕሙ ኢንዛይምስ ከዓ ኣለውዎ ብፍላይ እቲ መዓር ብጽቡቕ እንተ ደኣ ተሰሪሑ ማለት እዩ ከመይ ማለት እዩ መዓር ኩሉ ግዜ ሃይ ዝኾነ ሙቐት ወይ ድማ ልዑል ሙቐት ኣይደልን እዩ ይጎድኦ እዩ ትጥቕሙ እዩ ዝጎድል እቲኦም ኣክቲቭ ዝኾኑ ኢንዛይምስ እዮም ዝሞቱ እንተ ደኣ ልዑል ሙቐት መዓር ረኺቡ ማለት እዩ ስለዚ ክስራሕ እንከሎ እንተ ደኣ ብትሑት ሙቐት ተመስሪሑ በቃ ንጥዕናና ኣዝዩ ጠቃሚ ይኸውን እሱ ከምኡ ከዓ እንተ ደኣ ነዊሕ ዘመን ዘይተቐሚጡ ዘይኣሪጉ ዝኣረገ መዓር እንተ ደኣ ከይተፈለጠና ንገዛእ ኣለና እዚ እውን ዘይክጠቕመና ክእል እዩ ማለት እዩ ስለዚ ተፈላለየ ከምኡ እውን ካልእ ጋሻ ዝኾነ ካብ መዓር ዘይኮነሲ ካልእ ዝኾኑ ፌክ ዝኾኑ ነገራት እንተ ደኣ ተሓዊሶም ከዓ ንጥዕናና ይጎድእ ማለት እዩ ስለዚ እዝን ነዚ ከምዝን ዝኣመሰለሎም መዓንቲ ከመይ ጌርኩም ከጥዑይ መዓር ትገዝኡ ወይ ድማ ትመርፁ ከዓ ኣብ መወዳእታ ክነግረኩም እንተ ደኣ ፀኒልኩም ተኸታተልኩምኒ ሎሚ እንታይ ክብል ደልየ ኣብ ኣውሮፓ ወይ ድማ ኣብ ወፃእ ንነብር ሰባት ሲ መዓር ክንገዝእ ከለና ብክቡር ዋጋ ወላ እንድሕር ገዚእናየስ ወይ ዝበለፀ መዓር ገዚአ ኢና ንብል ምሽ እንደገና ከዓ ጥዑይ መዓር እዩ ዝወፃእ ዘሎ ኢልኩም ተኣምኑ ትኾኑ ግን ክገርመኩም እቲ ዝበዝሐ እቲ ማጆሪቲ መዓር ኣብ ወፃኢ ዝርከብ መዓር ብጣዕሚ ፌክ ዝኾነ መዓራት እዩ እመኑ ኣይትእመኑ ኣነ ንባዕለይ ክሳብ እዚ ቀረባ እዋን ጥዑይ መዓር እየ ዝገዝእ ዘለኹ እናበልኩ ብክቡር ዋጋ ስጋብ እዚኣሴ 10 ዩሮ ይገዝኣ ነይረ እዛ መዓር እዚኣ ንኣብነት እዚኣ ትሪእዋ ዘለኹም ቢዮ ትብላላ ቢዮ ማለት ኦርጋኒክ ማለት እዩ ቢዮ ቫልድ ሆኒግ ይብላ ኣሎ ቢዮ ናይ ጫካ መዓር ይብላ ኣሎ ናይ ፎረስት ማለት እዩ ትሪእዎ ኣለኹም እዚ እንደገና ከዓ ኳሊቴት ይብላ ኣሎ ካብቶም ካብ በርበርቲ መዓር ማለት ይብለና ኣሎ እዚ እየ ዝገዝእ ነይረ ግን ንዓይ ነዊሕ ዓመት ተታሊለ እየ ማለት ስለዚ ቢዮ ይበል ኦርጋኒክ ይበል ብክቡር ዋጋ ግዝእዎ ብሕሱር ዋጋ ግዝእዎ እቲ መዓር ናቱ ዝኾነ መዐቀኒ ብሉፅ መዓር ዝግዝኣሉ ንዕኡ ነቲ ብቑዕነት እንተ ደኣ ዘየመስኪሩ ትርጉም የብሉን ማለት እዩ ስለዚ ሎም መዓንቲ ብዙሓት ዓይነት መዓራት ኣብ ጀርመን ዘለው ሽም ሒዞም ዝበለፀ ሽም ሒዞም ከለው ኣብ ውሽጦም ግን ታሪክ ጉድ ዘለዎም ዝተበላሸው መዓራት ኮይኖም ዝተረኽቡ ኣለው ሽም ናይቲ ትካል ዝበለፀ ክኸውን ይኽእል እዩ ነቲ ሽም ኢኻ ትኸፍለሉ ዘለካ እምበር ንጥዑይ መዓር ኣይኮንካን ማለት እዩ ወይ ናይ እንዳክስቶ ደኣ ፅቡቕ ኢልካ ስለትገዝእ ዝበዝሑ እዞም ፃዓዱ ወይ ድማ እዞም ኣብዚ ዓድና ኣብነት ጀርመናውያን እውን ብከምኡ እዮም ዝጋገዩ ሽም ናይ ዓድና እዩ
ትካል እዚ ኢሎም ስለዝሓስቡ ጥዑይ ናይ ዓዶም መዓር መሲልዎም ስለዝገዝእዎ ማለት እዩ ግን ካብ ተፈላለየ ሃገራት ተሓዋዊሱ ዝመፀ መዓር ምዃኑ ከዓ ኣብቲ ወረቐት ወይ ድማ ኣብዚ ተጻሒፉ ይርከብ እዩ ስለዘይነንብብ ኢና እምበር ሕራይ እንታይ ክብል ደልየ ኣብ 2024 ኣብ ዝተገብረ ምርመራ ኣብ 2024 ኣብ ዝተገብረ ምርመራ ንልዕሊ 25,000 ዝኾኑ መዓራት ኣብ ላብራቶሪ ኣትዮም ዝተመርመሩ 100% መዓር ዘይኮኑ ኮይኖም ተረኺቦም ገሊኦም 49% መዓር እቲ ዝተረፈ ግን መዓት ታሪክ ሕውስዋስ ዘለዎ ገሊኦም ከዓ 50 ሚእታዊት ገሊኦም ውን ኣዝዩ ታሕቲ ማለት እዩ ንኣብነት ኣብቲ ውሽጦም ዝተረኽበ ነገራት ክነግረኩም ሓደ ንኣብነት 49 ሚእታዊት ኮይኑ ዝተረኽበ ሓደ ዓይነት መዓር ኣሎ ብራይት ዛመር ሆኒግ ዝበሃል ናይ ዝዓድሎ ከምኡውን ላንግኔዘ ዝበሃል መዓር ኣሎ እዚኦም ብምሉኦም እዚኦም ካብቶም ኣብነታት ኢለ ክጠቕሰልኩም ግዜ ስለዘይኣኽለና እምበር ብዙሓት ዓይነት መዓራት እዮም ከምቲ ዝበልኩም 25,000 ዓይነታት እዮም ዝተበላሽዎ ጉድ ተረኺብዎም ዝተመርመሩ ብዛዓዲ ኣብ ላብራቶሪ ምስኣተዎ ማለት እዩ እንደገና ከዓ እሽቲፍቱንግ ቫረንቴስት ዝበሃል ኣሎ እቲ መዓር ዝምርመረሉ ኤኮ ቴስት ዝበሃል ኣሎ እዚ ክምርመር እንከሎ እቲ ውሽጦም ዝተረኽበ ባእታታት በዓል ማይዝ ሲሩፕ ማይዝ ማለት ናይ ዕፉን ሲሩፕ ማለት እዩ ከምኡውን ናይ ሩዝ ራይዝ ሲሩፕ ከምኡውን ናይ ኢንዱስትሪ ሽኮር እዩ ተረኺቡ ብቲ ውሽጦም እሱ ጥራሕ ኣይኮነን ካልእ እውን ባእታታት ኣትይዎ እዩ ተረኺቡ እዚ ብምሉእ ሕውስዋስ ፌክ ዝኾነ መዓር ዘይኮነ ንጥዕናኻ ዝጎድእ እምበር ዘይጠቅም ማለት እዩ ተረኺቡ ሕጂ እዚ ካብ ኮነ እምበኣር እቶም ዝበዝሑ ማጆሪቲ ናይዚ ኣብ ኣውሮፓ ይኹን ኣብ ወፃኢ ሃገራት እንነብር እቶም ኣብኡ ኣብ ሱፐርማርኬታት እንገዝኦም መዓራት ዝተበላሸው ካብ ኮኑ ፌክ እንተደኣ ኮይኖም ከመይ ጌርና ዳኣልና ጥዑይ መዓር እንመርፅ ንዝብል ከዓ ፀኒሕና ካብታ ኣነ ተማሃርክዋ ካብታ ኣነ ካብቶም ኣብ ከምኡ ዓይነት ስራሕ ዝሰርሑ መርመርቲ ዝተማሃርክዋ እየ ክነግረኩም ማለት እዩ ንባዕለይ እውን ብድሕሪኡ ጥዑይ መዓር ስለ ዝገዛእኹ ተዓንተው ዘርኣኹኩም ኣላ ብድሕሪኡ ግን ጥዑይ መዓር ካብኣቶም ተማሂረ ስለ ዝገዛእኩ መእታ ንስኻትኩም ክትጥቀሙ ኢለ እየ ሕጂ ጥዑይ መዓር ከመይ ጌርና ኢና ንመርፅ ንዝብል ከዓ ክነግረኩም እየ ማለት እዩ ጥዑይ መዓር ከመይ ጌርና ንመርፅ ሓደ ቀዳማይ ነገር እቲ ኢቲኬት ክነንብቦ ኣለና ኢቲኬት ማለት እንታይ ማለት እዩ ተዳኢልና ኢቲኬት ማለት እቲ ኣብዚ ዘሎ ወረቐት እዩ እዚ ኩሉ ኣመፃፅኡ እቲ መዓር ካበይ ዓዲ መፅኡ እንታይ እዩ ኩሉ ነገር እዚ ብምሉእ ፅቡቅ ጌርኩም አንብብዎ ቀዳማይ ኣብኡ እቲ መዓር ምንጪ ናይቲ መዓር ካበይ ዓዲ እዩ መፅኡ ይነግረና እዩ እንተ ደኣ ካብ ኣውሮፓ ዘይኮኑ ሃገራትን ዝብል ረኺብኩም ከይተልዕልዋ ከይትገዝእዋ ኣብ ኣጉሒፍኩም መኺዱ ኣብ ኣግደፉሎ ምክንያቱ ንጹር ኣይነግርን እንታይ ደኣ ካብ ኣውሮፓ ዘይኮኑ ሃገራትን በዚ ናይ ዝዓዲ ብናይ ጀርመን እንታይ ትብል ክትረኽቡ ኢኹም ኤኡ und nicht ኤኡ ሌንደር ይብል ከምኣ ትብል ተኮይና ኣይተልዕልዋ ፕሊስ ምክንያቱ ንጹር ዝኾነ ካበናይ ዓዲ መፂኡ ኣይነግርን እዩ እንታይ ደኣ ሕውስዋስ ካብ ኣውሮፓ ዘይኮኑ ሃገራትን እዩ ዝብለካ ካብ ኣውሮፓ ዘይኮኑ ሃገራት ካበየነይቲ ሃገር ኣይነግርን እዩ ሕውስዋስ እዩ ካብ ኣውሮፓ እውን ካበየነይቲ ሃገር ኣይነግርን እዩ ትኽክል ናይታ እትነብሩላ ሃገር ንኣብነት ኣነ ኣብ ሄሰን ዝበሃል ቦታ ኣብ ጀርመን ይነብር እንተደኣ ኮይነ ካብ ሄሰን ዝመፀ እንተደኣ ኮይኑ ኣብቲ ኣነ ዝነብረሉ ሪጅን ስለዝኾነ ካብቲ ሬጊዮን ንሱ ስለዝኾነ ሎካል ናይቲ ከባቢየ ስለዝኾነ ይገዝኦ ወይ እውን ካብ ጀርመን ካብ ከምዝን ቦታ ዝብል እንተኮይኑ ይገዝኦ ምክንያቱ ንጹር እዩ ትራንስፓረንት ካበይ መፂኡ ፍሉጥ እዩ ኣብታ ዝነብረላ ሬጊዮን ስለዝኾነ ንሳቶም ከዓ ንስሞም ስለዝፈርሑ ስለዝምርመር ጥዑይ መዓር እዮም ክሸጡ ማለት እዩ ተደይኮነ ግን ከምዚ ዝብል እንድሕር ኮይኑ በቲ ኢቲኬት ኣይትግዝእዎ ነቲ ኢቲኬት ቅድም ነዚ ኢቲኬት እዚ ክተንብብዎ ኣለኩም እቲ መዓር ካበይ መፂኡ ገሊኡ ከምቲ ዝበልኩኹም ኤኡ und nicht ኤኡ ሌንደር ኣውሮፓ ዘይኮነ ሃገራትን ክብል እንከሎ ካበይ መፅእ መሲልኩም ካብ ቻይና ናይ ቻይና መዓር ኣብዘይ ኣተው ሱፐርማርኬት የለን ክገርመኩም ካብ ቻይና ከዓ ትፈልጥዋ ኢኹም
እንታይ ዓይነት ፌክ ነገራት መስሪሓ ትሸይጥ ጥራሕ ንሳ ብሕሱር ዋጋ ትሸይጥ ኣሽሓታ ከዓ ትእክብ ማለት እዩ ጥዕና ሰብ ከዓ ተባላሹ ቻይና ቪየትናም ሃንጋሪ ቱርኪ እዚአን ኣውሮፓ እዚአን ኣውሮፓ ዘይኮነ ሃገራትን ማለት ነው ኣብነት ቱርኪ ኣውሮፓ ክትከውን ትኽእል እያ በዓል ቻይና ቪየትናም ግን ኣውሮፓ ኣይኮናን ስለዚ ከምኡን ሕውስዋስ ዝኾነ ካበይ መምፂኡ ዘይተፈለጠ ትራንስፓረንት ዘይኮነ ሎካል ዘይኮነ መዓር ንጥዕና ብጣዕሚ ጎዳኢ እዩ ማለት እዩ ሓደ እዚኣ ኢኹም እታ ኢቲኬት ከምታ ዝበልክኹም ነዛ ወረቐት ምንባብ ዛበዚ ዘላ እዚኣ ኢቲኬት ትበሃል ኣብ መፃፃኣን ኩሉ ነገሩ ዝነግረካ ቀዳማይ ካልኣይ ነገር ድማኒ ካብ ዘይተፈልጠ ሃገራት እንድሕር መፂኡ ግን ካበይ መምፂኡ እንታይ ተሓዊስዎ ከይዱ ናብኡ ከይዱ ዝምርምሮ የለን ጥራሕ ብውሽጢ ሸቃጦ ሱፐርማርኬት ከዓ ትፈልጥዎ ኢኹም ዓብይ ትካላት ስለ ዝኾነ በቃ መፂኡ ይሽየጥ ማለት እዩ ሕራይ ከም ካልኣይ ድማ ኣዝዩ ሕሱር ዋጋ ዝኾነ ብፍላይ ትሕቲ 5 ቅርሺ ዝኾነ መዓር ኣይትግዝኡ ትሕቲ 5 ዩሮ ማለት እዩ ኣይትግዝኡ ብጣዕሚ ምክንያቱ ብሉፅ መዓርሲ ብክንዚ ዋጋስ ክሽየጥ ከም ዘይክእልሲ ኣብ ምልክት ሕቶ ክትእትውዎ ኣለኩም ገለ ነገራት ተሓወሰቶ ዘይኮይኑ ከም ሳልሳይ ክትርእይዎ ዘለኩም ከዓ እቲ መዓር ዓይነቱ ረኣይዎ ትራንስፓረንት ዝኾነ ጽቡቕ ገይሩ ንጹር ዝኾነ መስትያት ዝመስል ዘርእየካ ኣብቲ ጥርሙዝ እንተደኣ ኮይኑ ቁርብ ሕርኽርኽ ድብል ዘይብሉ እንተደኣ ኮይኑ ሕማቕ መዓር እዩ ማለት እዩ ጽሩይ መዓር ወይ ድማ ንጥዑይ መዓር ዝበሃል እቲ ኦም ናይቶም ንህቢ ዕምባባ ገለ ፓርቲክል ይገድፍ እዩ ገለ ፓርቲክል ፖለን ኣለዎ ዕምባባ ናይቲ ንህብሲ ኣብኡ ዝነጣጥብ ነገር ኣሎ መቸም ፖለን ዝበሃል ብእንግሊሽ ማለት እዩ ናቱ ፓርቲክልስ ስለ ዘለዎ ቶም ፓርቲክልስ ኣብኡ እንተኣሽሙ ስለ ዝብሉ ንጹር ኣይከውንን እቲ መዓር እቲ ማይ ዝመስል መዓር ተደኣ ኮይኑ ግን ካብ ሽኮርን ካብ ገለን ተሰርሐ ስለ ዝኾነ እንደገና ከዓ ፍስስስስ ዝብል እንተደኣ ኮይኑ እዚ መዓር ጥዑይ ኣይኮነን ማለት እዩ ጥዑይ መዓር ክሪስታል ከዓ ገብር እዩ ክሪስታል ማለት ሲ ከምዚ ዝኾነ ግሪሲ ነገር ይገብር እዩ ጥዑይ መዓር ከተስተውዕልዎ ኣለኩም ማለት እዩ ካልእ መቐረት እውን ትፈልጡ ሰባት ክትህልው ትኽእሉ ኢኹም ምስ መዓር ዝዓበኹም ሰባት እዚ እውን ሓደ መፍለጢ ክኾነኩም ዝኽእል እዩ ካልእ ድማ እንተ ደኣ ተኻኢሉ ከዓ ካብ ከባቢኹም ካብ ሎካል ኣብ ከባቢኹም ዘለው ኣናህብ ዘለውዎም ድዮም ወይ ድማ ናይ ሎካል ናይቲ ዘለኹም ከባቢ ናይቲ ሪጅን ሓረስቶት ናእሽቱ ሱፐርማርኬታት ዘይኮነሲ ናእሽቱ ናቶም ዝኾነ ኣብ ኢንዱስትሪ ዘይተመስርሐ መዓር ማለት እዩ በቃ ባዕሎም በርቢሮም ዝሸጡ ካብኦም ከዓ ክትገዝኡ ከዓ ዝበለፀ እዩ ማለት እዩ ኣፃሪኹም ሓቲትኩም ምክንያቱ ጥዕናኻ እዩ ቀንዲ ወላ ክቡር ዋጋ ይኹን ካብኦም ምግዛእ ይበልፅ ማለት እዩ ካልእ መዓር እንፈልጠሉ መንገዲ ድማ እንታይ ኣሎ መሲልኩም ንኣብነት ገሊኦም ሰባት እንታይ ይገብሩ እዮም ነታ መዓር ኣብ ገለ ነገራት ይገብርዋ እሞ ከምዚ ክርቢት ወይ ድማ ላይተር ይውልዑላ ሽዑ እንተነዲዳ ጥዒቲ መዓር እያ ማለት እዩ እንተ ደኣ ችሽ ኢላ ከይነደደት ትክጥራሕ ክውን ኢላ ጥፍእ ኢላ ግን ጥዑይ መዓር ኣይኮነን ማለት እዩ በዚ እውን የላልይዎ እዮም ካልእ ኣብ ኢድካ ጌርካ እውን ከምዚ ክትገብሮ ከለካ ስቂሉ ምዝዝ ዝብል እንድሕር ኮይኑ ስቂሉ ወለል ድብል እንድሕር ኮይኑ መዓር ኣይኮነን ማለት እዩ ኣጣብቕ ቀቢል ሕዝ ዘብለካ ነገር እንድሕር ኮይኑ ግሪሲ ነገር እንድሕር ኮይኑ ከዓ ጥዑይ መዓር ምዃኑ ከተላልይዎ ትኽእሉ ኢኹም እሱ ጥራሕ ኣይኮነን ኣነ ግን ሎም መዓንቲ ጥዑይ መዓር ካብቶም ነቲ ኣብቲ ላብራቶሪ እናኸዱ ካብቶም ዝምርምሩ ሰባት ካብ ሓደ ሰብኣይ ኣሎ ኣብ ቴሌቪዥን ዝረኸብክዎ ሰብኣይ ኩሉ ግዜ ከምኡ ናይ ምግብታት ዝምርምር ማለት እዩ ናይ መዓር ጥራሕ ኣይኮነን ተፈላለየ ምግብታት ዝምርምር ካብኡ ዝረኸብክዎ ጥዑይ መዓር እሱ ኣብ መወዳእታ ተንጥዑያት መዓራት ክሕብር ስለ ዝረኣኽዎ ሓንቲ ካብተን ዝተኣማመን ኩላ መዓር እሱ ዝነገረና ሒዘልኩም መፅእ ኣለኹ ማለት እዩ ኣነ እውን ስለ ዝገዛእክዋ ማለት እዩ እዚኣ እታ ናይ ዓንተ ሕማቕ መዓር ዝነበረት እያ ከምታ ዝበልክኹም እዚኣ ዳርጋ ተወዲኣ እያ ራእይዋ ክንደይ ከም ዝወዲእና ኢና ብክቡር ዋጋ ኢለ ጥዑይ መዓር መሲልኒ እዚኣ ግን ረኣይዋ እዛ ኤሽተ ዶቸ ሆኒግ ትብል ትርእይዋ ዘለኹም ረኣይዋ እዚኣ መዓር እዚኣ ኣብዚ ኤቲኬት ምስ ኣንበብክዎ ከምቲ ዝነገርክኹም
أتسبعي مستزاربة زي أطعيت معريا مسبالة أنا خابزي إتيكيت مسنبكوو تخكلنيا ناي دوتشلاند ناي جيرمان معار مخانا أتصاري ولاون كريستالكا رأيو تريقوا لكم طبق دبلا إيه كم كريستالي غريسي رأيو تعالى معريا جزئي سلازي كمزي زبالة زي أم عرزي أخاء بفلي بجرمن نتنبرو كتجزء ويدما قربيت جرمن نتنبرو سبات أب كاوفلاندن أب ريفن يرخيبيو سلازي معار نتعنانا أزي تقام نجار سلازي خونه قودا نجار تحويس وتعنانا خابن نقود كنز عينت مرميرنا خنجزئن نتعنانا خنتأكمن تصدقيو أتم أب كالق هاجرات التنبرو سبات دما إذن زي نجار كخوم ممرحيتات نتي إتيكيت نبت ورق نتي أبتي ترمز الله ورقة من باب كم أون نتي معار كم تزبالكم أزي حسروا كان تخوينو زي مجزاء كم أخاء ترانسبارنت ندحر كوينو سقيلو مستيات تمثل سقيلو مخا فسسسسس بالمعار تودي كوينو زي مجزاء كم أون تي اشتيفتون قوي دماني تي ايكو تيست زبهال كأ تمرميرو خندي كمي كوينو كأ أبعدكم نزولو تلفزيونات ديو أب يوتيوبات ديو كأ كتكاتاتو خابتهم ناي حقنيا سقيلو بيوتيوب زي مصناي كل سب ديكونكم سي نايتهم بتخكل ابونا مرمر خابتهم مرمر تزغونو سبات خابتهم اب تلابراتور زسرحو كابتي ابتي نتهم سوبر ماركتات كقصعو نخقصعو ወይ ድማ ጽሩይ ንብረት ድዮም ድሾጡ ኢሎም ዝምርምሩ ሰባት ካብኦም ኣብ ዩቲዩብ ይሰርሑ እዮም ኣብኡ ተኸታተልዎ ለዚ ከምኡ ጌርኩም ተኸታተልኩም ኣብ ሃገርኩም ዘሎ ማዓራት ከዓ ክትምርምሩ ወላ በእንግሊዝውን ኣነ ረኺበ ነይረ በእንግሊዝውን ኣሎ ናይ ዓዲ እንግሊዝ ናይ ኣሜሪካ ረኺበ ነይረ ከምኡ እናመርመርኩም ክትገዝኡ ትኽእሉ ኢኹም ብዝቕፅልውን ናይ ዝተፈላለየ መግብታት ሒዘልኩም ክመፅእ ምክንያቱ ብጣዕሚ እየ ፈትዮ ዘለኹ ሓቂ ዘረባ ናይ ምግቢ ስለ ተምሃርኩ ስራሐይ ከዓ ናይ ምግቢ እያ ማለት እዩ ጥዑይ ምግቢ ከመይ ጌርና ንምገብ እዩ በቃ እሱ እዩ ናተይ ስራሕ ብከምኣ ስለ ተመረቕኩ ማለት እዩ ስለዚ እዚ እየ ክብለኩም ደልየ ፈቲኹም ክኮኑ ተስፋ ገብር ንኻልኦት ምእታን ክበፅሕን ጥዑይ ኣመጋግባ ንክህልወናን ናብ ካልኦቱ ከዓ ሼር ግበርዎ ኣብ ዝቕፅል ቪድዮ ስጋዕ ንራኸብ ብኻልእ ከምኡ ጠቓሚ ትሕዝቶ ከዓ ሰላም ቅነ እናበልኩ ናይ ሎም መዓልቲ ትሕዝቶይ በዚ ይዛዝም ብሩኽ ቅነ